እዚ እዩ ክኸውን። ጳውሎስ ዝኣክል ሃዋርያስ ጉያይ ዝጎየኽዎን ሕጂ እውን ዝጎዮ ዘለኹ ምናልባት ንኣምላኽ የሕጉስ ዝኸውን ይኸውን ኢሉስ ንገዛእ ርእሱ ሓቲቱ። ሎሚ ኣነ ንስኻትኩም ንጎዮ ዘለና ጉያ ከንቱ ከይከውን እግዚኣብሔር ኣብ ማለት ከንቱ ከይከውን እግዚኣብሔር ድማ ብኣንን ብኣኻትኩም ከይሓዝን ንስኻትኩምን ኣነን ክንጥንቀቕ ይግባኣና። መገዲ ክርስትናስ ብጥንቃቐ ትኸዶ እዩ። ብሻላ ብዋዛ ዝኸይድ ኣይኮነን። ስለዚ ኣብ ዘሌዋውያን 26:12ስ ከምዚ ኢሉ፣ ኣብ ማእኸልኩም እንታይ ዝብል ዘሎ? ኣብ ማእኸልኩም ይኸይድ ኣምላኽኩም እውን ይኸውን፣ ንስኻትኩም እውን ህዝበይ ትኾኑ። ስለዚ እግዚኣብሔር ምስኡ ክትመላለስ ከለኻ፣ ክመላለስ ከሎ ምሳኻ፣ እግዚኣብሔር ኣምላኽ ምሳኻ ከም ዝመላለስ ዘሎ ክትፈልጥ ኣለካ። ህዝቢ ኣምላኽ በይንኻ ከም ዘይኮንካ ክትፈልጥ ኣለካ። ምሳኻ ኣብ ትገብሮ ኩሉ፣ ኣብ ትኸዶ ኩሉ ምሳኻ ስለ ዘሎ፣ ናህካ እንቅስቃሴ፣ ሙቭመንት፣ he watches very carefully። ኣይትፈርሕን ኢኻ። ጌጋ እኳ ተገበርካ እውን ይርእየካ፣ ተዓመፅካ እውን ይርእየካ፣ ተበደልካ እውን ይርእየካ። ስለዚ ኣምላኽካ ክኸውን እዩ ምሳኻ ከም ዘሎ ክንርስዕ የብልናን። እቲ ኩሉ ዘገርመኒ ግን ኣብ ዘዳግም 10:12 ዘሎሲ ከምዚ ኢሉ ኣሎ። ኣምላኽሲ እዚ ኩሉ ገይርና ካባና ዝጽበዮ ነገር ኣሎ ዶ ተልኩምሲ፣ ዋላ ሓንቲ። ደይ ምእንቲ ክጽብቐልና ደልዩ እዩ። ምእንቲ ክጽብቐልኩም ደልየ ኢሉ። ምእንቲ ክጽብቐልኩም ደልየ። ስለዚ እግዚኣብሔር ምሳኻ ምህላውስ ንዓኻ ክጽብቐልካ እዩ ሓወይ። ንዓና ክጽብቐልና እዩ። ስለዚ ካባና ዝደልዮ እንታይ እዩ? ምእዛዝ። ካባና ዝደልዮስ እንታይ እዩ ተልኩምኒ? ምእዛዝ፣ ሕራይ ምባል። ምሕራይኩምሲ ይፈለጥ ኢሉ በቃ። ምሕራይና ንፈለጥ። ዘዳግም 10:12 ከንብብ ደልየ ኣለኹ። ክሰልጠኒ ሰልፎነ እየ ክጥቀም። ዝገርመኩምሲ ኣብዚ ዘገርም ቃል ኣሎ። ወእስራኤል፣ ዘዳግም 10:12፣ ወእስራኤል፣ ሕጂ ኸ ንእግዚኣብሔር ኣምላኽካ ክትፈርሆ፣ ብኹሉ መንገዱ ክትመላለስ፣ ንእግዚኣብሔር ኣምላኽካ ድማ ከተፍቅሮ፣ ብኹሉ ልብኻን ብኹሉ ነፍስኻን ከተገልግሎ፣ ምእንቲ ክጽብቐልካ። You see፣ ምእንቲ ክጽብቐለይን ክጽብቐልናን ኢና ንመላለስ ምስኡ እምበር፣ እሱ ዋላ ሓንቲ ካባና ዝደልዮ ነገር የለን። የሱስ ክርስቶስ ጎይታ። ምእንቲ ክጽብቐልካ፣ ምእንቲ ክጽብቐለይ እስኪ በሉ፣ ምእንቲ ክጽብቐልኩም። ኣሜን። ምእንቲ ክጽብቐልካ፣ እዚ ኣነ ሎሚ ዝእዘካ ዘለኹ ናብ እግዚኣብሔር ትእዛዛትን ሕግጋቱን ክትሕሉ እንተዘይኮይኑስ ኢሉ በቃ። ዝገርም ኣምላኽ እዩ። እግዚኣብሔር ካባኻ ዝደልዮ የለን። ክትመላለስ ከለኻ እስኻ ምስኻ ይመላለስ። ኣምላኽካ ክኸውን ስለ ዝደለየ፣ ከይትፈርህ ከተገልግሎ ስለ ደለየ፣ ካብ ሓመድ ኣልዒሉስ ሰብ ዝገብር እግዚኣብሔር ስሙ ይባረኽ። ኣሜን። እምበኣር ናይ ሎሚ ብዛዕባ ሙሴ ክዛረብ ደልየ ኣይኮንኩ፣ ብዛዕባ ኣብርሃም ይኹን ብዛዕባ ካልእ ክዛረብ፣ ኣርእስተይ ናይ ሎሚ ምስ እግዚኣብሔር ምምልላስ እያ ትብል። ኩልኹም ተማሃርኩሞ እዩ። ብዛዕባ ኤፌሶን እየ ክንመሃሃር ሎሚ። ምስ እግዚኣብሔር ክመላለሱ ሰብ ኤፌሶን ጳውሎስ ከመይ ኢሎም ክመላለሱ ከም ዘለዎም ክምዕዶም ከሎ ንርኢ። ሰብ ኤፌሶን ከምዚ ኸማይን ከምዚ ኸማትኩምን ኣህዛብ ዝነበሩ፣ ብደይ ኣምላኽ ዝመላለሱ ዝነበሩ፣ ብበደሎምን ብሓጢኣቶምን ብኣበሰኦም ምዉታት ዝነበሩ፣ ሕጂ ግና ህያዋን ዝኾኑ፣ ከመይ ኢሎም ምስ ኣምላኽ ክመላለሱ ከም ዘለዎም ክምዕዶም ከሎ ጳውሎስ ንርኢ። ሰብ ኤፌሶን ከምዚ ኸማኻይን ከምዚ ኸማኻትኩምን እዮም ነይሮም። ኤፌሶን ንመእተዊ ኮነና፣ ኤፌሶን 2 ክጅምር እየ ካብኡ፣ 2:1 ከንብብ እሞ፣ የሱስ ክርስቶስ ጎይታ እዩ። ኤፌሶን 2 ካብ 1 ስጋብ 2። እምበኣር ሰብ ኤፌሶን ማለት ከም ዝበልኩኹም ኣህዛብ ዝነበሩ ንኣምላኽ ምስ ተቐበሉ ብክርስቶስ ከኣ ህያዋን ዝኾኑ እዮም እሞ፣ ስለዚ እንታይ ከም ዝነበሩ መጀመርያ ክንርኢ ደሊ። 2:1፣ 2። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እትመላለስኩም። እንታይ ኢኹም ነርኩም? ከምቶም ሕጂ ኣብቶም ደቂ ዘይምእዛዝ ዝዓይ ዘሎ፣ ዝገብሮ ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም። ኣብቲ ናይ እንግሊዝኛ ሓጢኣት ዝብል ውስኸሉ እዩ። ብበደልኩምን ብኣበሳኹምን ብሓጢኣትኩምን ምዉታት ዝነበርኩም ንኣኻትኩም ህያዋን ገበረኩም። ስለዚ ረኣይ፣ ሰብ ኤፌሶን ብበደሎምን ብሓጢኣቶምን ብኣበሳኦም ምዉታት እዮም ነይሮም። በቃ ብዘይ ኣምላኽ ዝነበሩ እዮም። ከምዚ ኸማይን ከምዚ ኸማኻትኩም ኣምላኽ ንፈልጦ ግን ኣይሰዓብናዮን። ግን ካብዚ ውፅኡ ከመይ ኢሎም ክመላለሱ ከም ዘለዎም ተቐዳመይቲ ክሪኣ ዝደሊ ይነግሮም፣ የዘክሮም እዩ ዘሎ። ዎች ኣውት ይብሉ እዞም ጸዓዱ። ካበይ ኢኹም ወጺኹም? ካብ በደልኩም፣ ካብ ኣበሳን ካብ ሓጢኣትን ኣውጺኡ ምስ ክርስቶስ ህያው ይገርኩም። ከምኡ ከይትመላለሱ ዝዓይነቱ እዩ እቲ መልእኽቲ። ከምኡ ኢኹም ነይርኩም። ሕጂ ግና ኣብ ኤፌሶን 2:10 ከመይ ኢሎም ከም ዝመላለሱ ከነርኢ ደሊ። ምምላስ ምስ ኣምላኽ እዩ እቲ ርእስና ዘሎ። ኤፌሶን 2:10። ኤፌሶን 2:10 ስቲል ኣብኡ ኢና ዘለና። ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እተፈጠርና ኢና። እንታይ? ነቲ ቀደም ዘዳለዎ። ስለዚ እግዚኣብሄር ንሕና ክንመላለሰሉ ኢሉሲ ቀደም ዘዳለዎ መንገዲ ኣሎ፣ ምምልላስ ኣሎ። ጥንቲ ዘዳለዎ። ሕጂ ይኮነን ጥንቲ። ብህይወት ክንነብር ኣብ ኣዒንቲ እግዚኣብሄር፣ ኣብ ኣእምሮ እግዚኣብሄር፣ ኣብ ቪዥን እግዚኣብሄር ንዓይ ንኣኻትኩም ምእንቲ ብህይወት ክንነብር ብክርስቶስ ከኣ ህያዋን ኮይንና ክንነብር ምስኡሲ ቀደም ክንመላለሰሉ ኢሉ ብክርስቶስ ኢና ተፈጢርና። ንምንታይ? ነቲ ሰናይ ግብሩ ምእንቲ ከርኢ። ስለዚ ንምንታይ እቲ ሰናይ ግብሩ እንተኢልኩምኒ፣ ኤርምያስ ከምዚ ኢሉ፣ ምእንቲ ንነፍስኹም ዕረፍቲ ክትረኽቡ። ኣሜን። ስለዚ እግዚኣብሄር ኣቦ ንነፍስና ዕረፍቲ ምእንቲ ክትረክብሲ እንታይ ኢሉ ቀደም ጥንቲ ዘዳለዎ መንገድታት ኣሎ። ኤርምያስ ኣብ ጽልኤኹም ኤርምያስ 6:16 ከምኡ ይብል፣ ዝገርም ቃል እዩ። ኤርምያስ 6:16። የሱስ ክርስቶስ ጎይታ እዩ። ኤርምያስ 6:16 ከምዚ ይብል፣ እግዚኣብሄር ከምዚ ይብል ኣሎ፣ ኣብቲ ጎደናታት ደው ኢልኩም ተመልከቱ። እቲ ጥንታዊ መንገድታት፣ እቲ ጽቡቕ ጎደና፣ ኣየናይ? እቲ ጥንታዊ መንገዲ እሞ ኸዓ ጽቡቕ ዝኾነ ጎደና፣ የሱስ ጎይታ እዩ። ኣየናይ ምዃኑ ሕተቱ እሞ ብእኡ ኸዓ ተመላለሱ። ሽዑ ንነፍስኹም እንታይ ክትገብሩ ኢኹም? ዕረፍቲ ክትረኽቡ ኢኹም። ኣሜን። ሎሚ ንነፍስኹም ንነፍሰይን ዕረፍቲ ክትረክብ ብኢየሱስ ክርስቶስ ጎይታ ዝተፈጠርና ኢና። ኣሜን ዶ? ስለዚ እዚ ነገር እዚ ክንፈልጦ ኣለና፣ ኩሉ ግዜ ክንዝክሮ። ንምንታይ እዩ እግዚኣብሄር ብክርስቶስ ገይሩ ፈጢርና? ንምንታይ እዩ ካብ ቀደም፣ ካብ ጥንቲ መንገድታቱ ኣዘጋጅዩ እንድሕር ኢልኩምኒ፣ ንነፍስና ምእንቲ ዕረፍቲ ክትረክብ። ገንዘብ ዕረፍቲ ትበካን እያ፣ ዓለም እውን ዕረፍቲ ትበካን እያ፣ ሃብቲ እውን ዕረፍቲ ይበካን እዩ። እግዚኣብሄር ግና ዕረፍቲ ትበካ። ኣሜን። ስለዚ ሰብ ንምንታይ ምስ ኣምላኽ መላለስ ተልኩምኒ? ዕረፍቲ ምእንቲ ክረክብ። ስለዚ ፍጡራቱ ኢና ኢሉ። ብመን? ብክርስቶስ ገይሩ ዝፈጠረና ምእንቲ ነቲ ሰናይ ግብሩ ከርኢ እግዚኣብሄር ጥንቲ ዘዳለዎ መንገዲ ኣሎ። ብኡ ኸዓ ተመላለሱ፣ ንነፍስኹም ከዓ ዕረፍቲ ክትረኽቡ። ኣሜን። ስለዚ ምስ ኣምላኽ ምምላስ ዕረፍቲ ክትረክብ እምበር ከተጉረምርም ኣይኮንካ። ዕረፍቲ ክንረክብ እምበር ብመንገድና ክንመላለስ ኣይኮንና። ንሰብሲ ቅንዕቲ መንገዲ ትመስሎ ኣላ፣ መወዳእታኣ ግን ሞት እዩ ይብል። ስለዚ መገዲ ኣምላኽ ዶ መገዲ ሰብ ንኺድ? እቲ መልሲ ፍሉጥ እዩ። መገዲ ኣምላኽ። መገዲ ሰብ ሞት እያ ተምጻልካ። ስለዚ ፍጡራቱ ዝኾንና ነቲ ቀደም ዘዳለዎ ኣምላኽ ሰናይ ግብሩ ከርኢ ብእኡ ክንመላለስ ምእንቲ እዩ። እግዚኣብሔር ሰናይ ኣሕዋተይ። ኣሜን። ኣብ ኤፌሶን 4:1፣ እቲ ካልኣይ ነጥቢ ክዛረቦ ደልየ ዘለኹ፣ ኤፌሶን 4:1፣ ኩልኹም ትፈልጥዎ ኢኹም፣ ክንዛረበሉ ኢና። ስም የሱስ ከንብቦ እየ። 4:1፣ ደጊም እብል ኣሎ፣ ኣነ እሱር ብጎይታ ነቲ ተጸዋዕኩምሉ ጽዋዕ ብቑዓት ኮንኩም ክትመላለሱ እምዕደኩም ኣለኹ። ስለዚ እምበኣር ጽዋዕና ናይ ምንታይ እያ? ብጎይታ ተጸዋዕናሉ ጽዋዓ ጳውሎስ ክገልጻ ከሎስ ናይ ላዕሊ ጽዋዓ ኢልዋ። ዝገርመኩም እዩ። ናይ ላዕሊ ጽዋዓ፣ ሄቨንሊ ኮል፣ ሄቨንሊ ኮል እብሎ ኣብቲ ናይ እንግሊዝኛ ሄቨንሊ ኮል። ስለዚ ጻውዒትና ንምድሪ ጥራሕ ኣይኮነን። ኦፍ ኮርስ ኣብ ምድሪ ከዓ ንገብሮ ነገር ኣሎ፣ እሱ ቁሩብ ክንሪኦ ኢና። ልዕሊ ኩሉ ግና ጻውዒትና ናይ ሰማይ ኣሕዋተይ። ምስኡ ብክርስቶስ ድሒናስ ኣብ የማን ኣቦ ክንቅመጥ ንዓናን ነቶም ሰብ ኤፌሶን ከዓ ህያዋን ገይርና ኣሎ። ኣሜን ዶ? ስለዚ እምበኣር ጽዋዓና ናይ ምድሪ ጥራሕ ኣይኮነን፣ ብናይ ምድሪ ነገር። ዛትስ ዋይ መጽሓፍ ቅዱስ ክዛረብ ከሎስ ብናይ ምድሪ ነገር ልቦኹም ኣይተሓዝ። ስለዚ ናብቲ ጽዋዓ እዚ ክንመላለስ እንድሕር ኮይንና ብቑዓት ኮይንና ክንርከብ ይግባእ። ብቑዕ ዘይገብሮ ነገር ንሰብ ህሉ ዶ? እወ ይገብሮ ኣሎ። ብዙሕ ኣብ ምድሪ ክሳብ ዘለናስ ብዙሕ ብቑዓት ኮይንና ከይንርከብ ዝገብረና ነገር ኣሎ ዶ? እወ። ስጋዊ ነገር፣ ስጋዊ ነገር፣ ሓሳብ ስጋ ምስ ሓሳብ መንፈስ ስለ ዝጻረር፣ እቲ ስጋዊ ነገር ነቲ መንፈሳዊ ነገር ይጻረሩ እዮም። ክልቲኦም ከዓ መጻርርቲ ኢልዎ። ስለዚ ነቲ ትደልዮ ከይትገብሮ ዝኽልክለካ ዘሎ እዞም ክልተ ነገራት እዚኣቶም እንታይ እዮም? መጻርርቲ እዮም ኢሉ። ስለዚ the choice is yours። ኣየና ኢኻ ትመርጽ ንስኻ? ኣየና ኢኻ ንስኺ ትመርጺ? ኣየና ኣነ ዝመርጽ? ናይ ስጋ ሓሳብ ዶ ወይስ ናይ መንፈስ ሓሳብ? ሓሳብ ስጋ መወዳእትኡ እንታይ ኢሉ? ሞት እዩ በቃ። ሓሳብ መንፈስ ግና ህይወትን ሰላምን እዩ። ስለዚ the choice ናኩም ምርጫ ጥራሕ እዩ። Your choice is only your choice። ምርጫኻ፣ ምርጫኺ ናህኪ ናይ በይንኺ፣ ናተይ ናይ በይነይ፣ ናህኩም ናይ በይንኹም እዩ። ስለዚ ጽዋዓ ኣሎ፣ ብዙሕ ጽዋዓ እዩ። ባይ ዘ ወይ ነዚ ጽዋዓ እዚ እየ ምህር ኣብ ልበይ ነይሩ፣ ግን እግዚኣብሔር ቅድም ተመላለስ ውረስ ክትወርስ ስለ ዝበለኒ ኣብቲ ውሽጠይ እሱ መሊኡ። ዛትስ ዋይ ነዚ ንመሃሮ ዘለና። ምምልላስ ካይፈለጥካስ ምውራስ የለን። ኣሜን። ስለዚ ክንመላለሰሉ ዘለና ነገር ካይፈለጥና ክንወርስ ኣይንኽእልን ኢና። ምስ ኣምላኽ ኣለኹ እንዳበልካ እውን ጥፍኣት ኣሎ ኣሕዋተይ። ምስ ኣምላኽ ኣለና እንዳበልና እንድሕር ኣብ ስጋ ህይወት ንነብር ኣለና ጠፊእና ኣለና በቃ። You are running for nothing። ስቕ ኢልካ ትመላለስ ከም በሃም እንስሳ። ክሳድካ ሕጂ ንኣብነት ክሳድና ኣብ ቤተክርስትያን ኣትዩ፣ እቲ ካልእ ኣካላትና ከዓ ኣብ ደገ እንድሕር ኣሎስ ኣየናይ ኣካላት ክዓቢ? ክሳድካ ንላዕሊ ዶ? ከአንገት፣ በኣምሓርኛስ ከም ዝበሃል ከአንገት በላይ ወይስ ከአንገት በታች? The biggest is this one። ኣየናይ ኢኻ ትመርጽ? ኩሉ ክትኣቱ ዶ ወይስ ኩሉ ክትወጽእ? ናብ ክርስቶስ ብምሉእ ልብኻ ክትቀርብ እዩ ዝግባኣካ። ኣብ ሓጢኣት እንዳነበርና ነታ ተጸዋዕናላ ጽዋዓ ክንረኽባ ብፍጹም ኣይከኣልን እዩ። ከይተመላለስካ ኣይከኣልን እዩ። ኢምፖሲብል። ኣምላኽ ኣይዕሸውን እዩ፣ ኣይጥበርን እዩ። ምናልባት ሰብሲ ንሰብ ክጥብር ትኽእል። ምናልባት ኣነ ንዓኻትኩም ክጥብረኩም ይኽእል ይኸውን። እግዚኣብሔር ግን ቃሉ ከምኡ ኣይኮነን ዝብል። ሰብ ገጽ ርእዩ ይፈርድ፣ ኣምላኽ ግና ልቢ ርእዩ ይፈርድ። ስለዚ ልብን ኩላሊትን ዝምርምር ኣምላኽ ንሓሳብ ሰብ ስለ ዝፈልጦ ተጠንቂቅካ እዩ። ክርስትና ተጠንቂቅካ ትመላለሶ ህይወት እምበር እንደዘፈቀደ ከም ድሌትካ ትኣትዎ ትወጾ እንዳስዋ ኣይኮነን። ሎሚ ክርስትያናት ኮይና ክንኣቱን ክንወጽእ ከለና ነቲ ንስጋና ዝቃለስ ነገር ተሎ ንድሕሪት ዝጎተና ነገር እንድሕር ኣሎ ንዕኡ ኢና ክንቃለሶ ዘለና። ሓሳብ ሰብ፣ ሓሳብ ስጋስ ሞት እዩ እንድሕር ኢልካ ክትመርጾ ዘለካ ነቲ መንፈሳዊ ህይወትካ ዘይርብሽ። ቤት ኣምላኽ ኮንካ ሓጢኣት እንዳገበርካ፣ ዓመፃ እንዳገበርካ፣ ስርቂ እንዳገበርካ ትመላለስ ተኾንካ you are running for nothing። ንምንም ኢና ንጎይ ዘለና፣ ስኢልና ኢና ንደክም ዘለና ኣሕዋት። ጉያናስ ከንቱ ካይከውን ኣሕዋት። ህድእ በል እሞ ኣነ ኣምላኽ ምዃነ የስተብህል። ህድእ በሉ እሞ ምስ መን እየ ዝመላለስ ዘለኹ? ከምቲ እግዚኣብሔር ዝብለኒ ድየ ዝመላለስ ዘለኹ? ከምቲ ስጋይ ደስ ዝብሎ? ከመይ ኢልና ንመላለስ ኣለና ኣሕዋት? ስቕ ኢልና እንድሕር ንጎይ ኮይና ንኣቱ ንወፅእ፣ መንግስቲ ኣምላኽ ምውራስ እኮ ቀሊል ኣይኮነን። ቃልሲ የድልያ እዩ። ቃልሲ የድልዮ እዩ መንግስቲ ኣምላኽ። ምክንያቱ ስጋ ክቃለሰካ እዩ፣ መንፈስ፣ ነፍስናስ ኣብ መንጎ ክልቲኡ ኮይና ክትቃቐር እያ። ናበይ ተኸድና ይሕሸና? እግዚኣብሔር ባህ ዝብሎስ እንታይ ተገብርና ይሕሸና? ሰብስ ብምልእቲ ዓለም ኣትሪፉስ ነፍሱ ተጥፍኦስ እንታይ ይጠቕሞ ይብል ቃል እግዚኣብሔር። ትኻል ከምኡ እዩ ዝብል ኣሕዋተይ። ንስጋኻ እንዳጎሸምካ፣ ስጋ ኣምጽእ እዩ ዝብለካ፣ ዓሻ እዩ። ስጋ ኩሉ ነቲ ናይ ምድሪ ነገር እዩ ዘርእየካ። ስለዚ ኣብ ቤት ኣምላኽ ኮንካ ሓጢኣት ከይትገብር ክትጥንቀቕ ግባእካ ኣሎ። ከተገልግሉ ከለኻስ መጽሓፍ ቅዱስ ከምኡ እዩ ዝብል፣ እቶም ዘገልግሉኒ ኸዓ ብሓቅን ብመንፈስን የገልግሉኒ። ከመይ ኢልና ነገልግል ኣለና ሕጂ? ንሰብሲ ድሓን ጠብሮ፣ ንሰብሲ ንጠብሮ፣ ኣምላኽ ከይጥበር ዶ? እቲ ቃል ከምኡ እዩ ዝብል፣ ኣምላኽ ኣይጥበር ኣይዕሾ። ንመን ደኣልካ እሞ ትጥብር ዘለኻ? ኣይትስረቕ እንድሕር ትብል ኮንካ፣ ኣታ ትሰርቕ ዘለኻ፣ ኣታ ትገብሮ ዘለኻስ ባዕልኻ ትውዕሎ ስለ ዘለኻ፣ ባዕልኻ ስለ ትፍጽሞ ዘለኻ፣ ካብቲ እንታይ? ካብቲ ኩነኔ ዘምለጥካ ከይመስለካ። ኣይትሓሱ ትብል እንድሕር ኮንካ፣ ባዕልኻ ትሕሱ እንድሕር ኮንካ፣ እቲ ትገብሮ ዘለኻ፣ እቲ ትብሎ ዘለኻ ኸዓ ስለ ትውዕሎ ዘለኻስ ካብቲ ኩነኔ ተምልጥካ ይመስለካ። እምነት ከምቲ ትብሎ፣ እምነት ብዘይ ግብሪ ምውቲ እያ ንብሎ እንድሕር ዘይንገብሮ ኮይና፣ it's only for show። ሰብ ክርእየልና ጥራሕ ኢና ከምኡ ንገብር። ስለዚ ዝኾነ ነገር ነዚ ብቑዓት ኮይና ከይንመላለስ ከም ዝበልኩም ናይ ስጋ ነገር ስለ ዘሎ፣ ናይ ስጋ ነገር ኣብ ቤት ኣምላኽ ክፍጸም ከሎ ንኣምላኽ ዘየኽብር፣ ስም ክርስቶስ ዘጽርፍ፣ ነገልገልቲ ዘጽርፍ፣ ንኣመንቲ ዘጽርፍ ክህሉ ከሎ ዓገብ ይኣክል ክበሃል ይከኣል። ምኽንያቱስ ንሕናስ ንምንታይ ድና? What is the reason we are here? መንግስቲ ኣምላኽ ሲ ኣብ ምድሪ ከነብዝሕ ደይኮንናን ኣምባሳደራት ኮይና። ኣሜን። ስቕ ኢልካ ትርእዮ እንድሕር ኮንካስ ካብቲ ፍርዲ ተምልጥ ዶ ኣይብለካን እዩ ቃል እግዚኣብሔር። ካብ ስቕ ኢልካ ትርእዮ ትኾንካስ ኣምላኽ እንታይ እዩ ዝብለካ? ነቲ ትገብሮ ዘለኻ ተሰማዕማዕክዎ ከይመስለካ፣ ምስኡ ደይሓበርኩ ከይመስለካ። ኤፌሶን 50፣ ኖ፣ ኖ፣ I mean፣ ክንደይ እያ ነይራ? ክሪኣ እስኪ። መዝሙር፣ I'm sure ብዛዕባ ንእሽተይ ክዛረብ ደልየ ኣለኹ። እምበኣር ነቲ ዓመፃ እንተሎ፣ ነቲ ሓጢኣት እንተሎ ስቕ ኢሉ ዝርእዮ እንድሕር ኮይኑ፣ ሰብ ከምዚ እዩ ዝብሎ። መዝሙር 50 እስኪ ነውፅእ። ኣብኡ ክረኽባ እየ ድሓን። 10 ድያ ዋላ 11? እግዚኣብሔር ይባርካ። Thank you። እምበኣር ከምዚ ይብል፣ 50 እዋን እዩ። እሺ፣ የሱስ ጎይታ እዩ። ዳዊት 50 ከምዚ ይብል ኣሎ፣ እዚ እናገበርካስ ኣነ ስቕ በልኩኻ። ኣሃ፣ ከማኻ ዝኾንኩ መሲሉካ ኢኻ። ግናኸ ኣነ ክግስጸካ፣ ንሓጢኣትካ ኣብ ቅድሚ ኣዒንትኻ ኸኣ ከቑሞ እየ። እሲ ስቕ እንተበልኩሲ፣ እግዚኣብሔር ስቕ እንተበለሲ፣ ምሕረቱ ስለ ዝበዝሐ የሕዋተይ፣ ይምለስ ዶ ዝወደይ፣ ትምለስ ዶ ዛጓለይ፣ ይምለሱ ዶ ዞም ደቀይ እዩ ዝብለና። ኣሜን። ምኽንያቱ ንምንታይ ተልኩምስ ምሕረቱ ንዘለኣለም እዩ። በቃ ክንምለስ ስለ ዝደሊ እምበር፣ ነቲ ንገብሮ ዘለና ዓመፃ ይኹን ስርቂ ተሰማማዓና ከይመስለኩም። ተሰማማዓና እግዚኣብሔር ዝፍንፍኖ ነገር እዩ ኣሕዋተይ። መወዳእትኡ እዚ ኸዓ ከምኡ እዩ። መወዳእትኡ ሲ ከምኡ እዩ ዝብለካ። ናይ ዓመፃን ናይ ስርቅን መወዳእትኡ ናይ ሓሶት ይኹን ብዘየገድስ፣ ናይ ሓሶት ይኹን መወዳእትኦም እንታይ እዩ ዝብለካ? መፅሓፍ ቅዱስ ዝበሎ እዚኣ ንእሽተይ ክጠቅስ ስደሊ። መወዳእትኡ ሲ ሞት እዩ ዝብሎ በቃ። ብዛዕባ ዓመፃ ይኹን ቁጥዓን፣ ቁጥዓ ኣምላኽ ሲ ከመይ ከም ዝሰርሕ፣ ከመይ ከም ዝብል ክነግረኩም እደሊ ኣለኹ። የሱስ ጎይታ እዩ። እምበኣር ከምዚ ዓይነት ነገር እንተሃለወሲ እንታይ ይብለካ መጀመርያ? ግብሪ ጸልማት እንተሃልዩሲ ግንሕዎ ደኣ እምበር ምስቲ ግብሪ ጸልማት ኣይትሕበርዎ። ንምዝራቡ እኳ ነውሪ ኢልዎ። ንምዝራቡ እኳ እንታይ ነውሪ። ዝገርም እዩ። ኣብ ኤፌሶን 5:12 ክንከይድና እሞ እዚኣ ቁሩብ ክዛረበላ ደስ ዝብለኒ። የሱስ ክርስቶስ ጎይታ እዩ። ኤፌሶን 5:11፣ 12 እንታይ ከም ዝብል ቁሩብ ክንሪኦ። ብጣዕሚ ዝምህር ነገር እዩ። ኤፌሶን ሕጂ ንመሃር ኣለና ምስ ኣሕዋተይ። ብጣዕሚ እግዚኣብሄር ምስኣቶም ኮይኑ ዝምህረኒ። ስሙ ንዘለኣለም ይባኸር። ኤፌሶን 5:11 ከምዚ ይብል፣ ግንሕዎ ደኣ እምበር ነቲ ፍረ ዘይብሉ ግብሪ ጸልማትሲ ኣይትሕበርዎ። ፍረ ጸልማት እንድሕር ርኢኹም ኣሕዋተይ፣ ስቕ ኣይበሃልን። እግዚኣብሔር መንግስቲ ኣምላኽ ተዛረብ እዩ ዝብለካ። ደግነቱ ክትነግር ኢኻ ተጸዊዕካ። ኣሜን። ስቕ በል ዝብለካ ስጋ ጥራይ። ስቕ በሉ ዝብለኩም ስጋ ጥራይ። ኣብ መንግስቲ፣ ኣብ ዓለም ዘላ ምድሪ እንድሕር ከድካሲ፣ ኣብ ምድሪ ዘላ ዓለም፣ ኣብ ዓለም ዘላ መንግስቲ ስቕ በል ከይትእሰር እብሉኻ። ኣብ መንግስቲ ኣምላኽ እንድሕር መጽኻ ስቕ በል ከይትባረር። እዋ፣ ካብ ቤት ኣቦይ ደኣ ናበይ እሞ ክባረር? ኣብ ቤት ኣቦይ ክኸውንሲ ኣይግብኣንን ድዩ ኢልዋ ክርስቶስ ንጎይታ። ክርስቶስ ማለት ጎይታ ንማርያም ከምኡ ኢልዋ። ስለዚ ንሕድሕድኩም ከኣ እንታይ ተዛረቡ? ሓቂ ተዛረቡ። ንሓቂ ከኣ ክትፈልጥዋ ኢኹም እሞ ሓቂ ሓራ ከተውጻኩም እያ። ኣሜን። ስለዚ ሓቂ ክንዘራረብ ኢና እምበር፣ እንድሕር ደኣ በደላት፣ ሓጢኣት ከሎ፣ በደል ከሎ፣ ዓመፅ ከሎ እንዳኸደንካዮ ትኸይድ ተኾንካ፣ ካብቲ ቁጥዓ ኣምላኽ ኣይተምልጥን ኢኻ እዩ ዝብለካ መጽሓፍ ቅዱስ እዩ። ቃል ኣምላኻዊ ዝኾነ ነገር እዩ ዝነግረኩም ዘለኹ። እሱ ከንብቦ ደስ ይብለኒ። ኣብ ሮሜ 1:18 ከምኡ ይብል። ሮሜ 1:18 ሲ ከምኡ ይብል ብዛዕባ ሮሜ 1:18 ከምኡ ይብል። የሱስ ክርስቶስ ጎይታ እዩ ኣሕዋተይ። ስለዚ ግብሪ ጸልማት እንታይ ግበርዎ? ግንሕዎ ደኣ እምበር ኣይትሕበርዎ። ንምዝራቡ ከዓ ነውሪ ኢልዎ። እግዚኣብሔር ዝፈንፈኖ ነገር ስለ ዝኾነ እኮ ክትዛረበሉ እውን ኣይትኽእልን ኢኻ በቃ። ስለዚ ንዑ እንታይ ግበርዎ? ግንሕዎ ደኣ እምበር ኣይትሕበርዎ። ሮሜ ከም ዝብል ኣሎ ብዛዕባ ቁጥዓ ኣምላኽ። ሮሜ 1:18፣ ሮሜ 1:18፣ ቁጥዓ ኣምላኽ ካብ ሰማይ ኣብ ረሲእነትን ዓመፃ ዘበል ኩሉን ነቲ ሓቂ ብዓመፃ ኣብ ዝኸድንዎ ሰባት ይግለጽ እዩ። ኣነ ተኸዲነ ኣባይ፣ ንስኻትኩም ተኸዲንኩሞ ኣባኻትኩም፣ ንሕና ተኸዲንና ኣባና። ስለዚ እግዚኣብሔር ዓመፃ ይጸልእ ዶ? እወ ይጸልእ። እንታይ ሕቶ ኣለዎ ዳ? እግዚኣብሔር ዓማጺ ድዩ? ሰብ እዩ ዓማጺ ከምዚ ከማይ፣ ከምዚ ከማኻትኩም እምበር እግዚኣብሔር ኣይዓምፅን እዩ ኣሕዋተይ። ኣሜን። የሱስ ክርስቶስ ጎይታ እዩ። ግብረ ስጋ ኢሉ ኩሉ ግዜ ኤፌሶን ማነው ገላትያ 5 ካብ 13 ክሳብ 21 እንድሕር ኣንቢብኩሞ፣ እቲ ግብረ ስጋስ ግሁድ ኢሉ በቃ። ግብረ ስጋ ምንዝር፣ ዕብዳን፣ ኣምልኾ ጣዖት፣ ቅንኣት፣ ሻራ፣ ምፍልላይ፣ ቅንኢ፣ እዚ ኩሉ ከምኡ እዩ። ስለዚ ኣብ ማእኸል ቤት ኣምላኽ ከምዚ እንድሕር ኣሎ፣ there is something wrong inside the church። ኣብ ቤት ኣምላኽ ከምዚ ክትርኢ ከለኻ ደው በል እሞ እግዚኣብሔር እንታይ እዩ ዝብለና ቃሉ? ንሕና ኸ በየን ንኸይድ ኣለና ኢልካ ክትሓስብ እግዚኣብሔር ምስትውዓልን ኣእምሮን ሂብካ ኣሎ። ህዝቢ ኣምላኽ ክንሓስብ ናበይ ኢና ንኸይድ ዘለና ክንብል ይግባኣና። ዓስብና ኸ ኣሎ ድዩ? ብሓቂ ከምዚ ኢልና ተኸይድናስ እግዚኣብሔር እንታይ ክብለና እዩ? ብመሰረቱ እኮ ንኣምላኽ ክትፈርህ ኢኻ እምበር ንሰብ ክትፈርህ ኣይተጸዋዕካን ህዝቢ ኣምላኽ። ሓቀይ ዶ? ነቲ ነፍስኻን ስጋኻን ቀቲሉ ናብ ገሃነብ ክድርቢ ዝኽእል ኣምላኽ እንታይ ግበሮ? ፍርሃዮ ደኣ እምበር ነቲ ስጋኻ ቀቲሉ ነፍስኻ ክቐትል ዘይከኣሎ ሰብ ኣይትፍርሃዮ። መን እዩ ዝፍራሕ ኣሕዋተይ? እግዚኣብሔር እዩ እኮ ዝፍራሕ። ነቲ ሰብ ወይ ከዓ ነቶም ሰባት ብዘየገድስ ኣበየናይ ዓለም ዘለዉ ከም ዓይነት ዝገብሩ ሰሎም ካብ ሞት ምምንጣል ኣዝዩ ንእግዚኣብሔር ዘሐጉሶ እዩ። ያዕ ዓገብ ምባል ንእግዚኣብሔር ዘሐጉሶ ነገር እዩ ኣሕዋተይ። ስቕ ኢልካ ግን፣ ቀደምሲ ኣደይ ከምዚ ትብል ነይራ። እግዚኣብሔር ሰናይ። ስቕ ኢልካ ግን፣ ተመሪሕካ ትኸይድ ነይር ኣይኮንካን። ስቕ ኣይበሃልን እዩ። ቀደም ኣደይ ከምዚ ትብል ነይራ፣ ኣንቲ ኣደይ ስቕ ዘይትብል እንተኢልናስ፣ ኣንታ ወደይ ስቕ በል ትብለኒ፣ ምስ መትኩ ዘይኣኽለኒ ትብል። እቲ ምስ መትና ዘይኣኽለና ስቕ ንብል ኣሕዋተይ። ስቕ በል ኣይበሃልን እዩ። ተዛረብ እዩ ዝብል ኣምላኽ። ኣነ ንስኻትኩምን እኮ ኣብዚ ምድሪ ኣቐሚጥና ዘሎ ሓደ ብሓርነት ክንመላለስ ኢና ኣሕዋተይ። ኣሜን ዶ? ስቕ ክትብል ኣይኮንካን። ደግነት ከምኡ እዩ ዝብል። ንሕና ተጸዋዕናሉሲ፣ ንሕና ተጸዋዕናሉሲ ደግነት ኣምላኽ ክትነግሩ፣ ካብ ጸልማት ናብ ዘገርም ብርሃን ዝጸዋዓኩም ንስኻትኩም እንታይ ኢኹም? ህያው፣ ከይጋገያ ክደግማ እየ ደሓነ። ንስኻትኩም ብራዋ፣ ጎይታ ባርካ። ሕሩይ ወለዶ፣ ናይ መንግስቲ ኣምላኽ ቅዱስ ህዝቢ፣ ጥሪት ኣምላኽ፣ ናይ መንግስቲ ህዝቢ ዝኾንኩም ህዝቢ ኢኹም። ደግነቱ ክንነግር እኳ ካይንኽእል፣ ደግነቱ እንድሕር ደኣ ኣበሳ ኣሎ ኣብ ማሕበር ኣምላኽ፣ wheresoever you live፣ ኣብ ቤት ኣምላኽ እዚ ነገር እዚ ክትዛረብ ዶ ትኽእል? ኣይትኽእልን ኢኻ። ኣይትኽእልን ኢኻ። ጴንጤ የሱስ ጎይታ ጎይታ ትብሉ ሰረቕቲ። ሓፍተይ ከምኡ ትብል ነይራ፣ እግዚኣብሔር ባርካ ርግኣት። ቀዳማይ ኤደን ከምኡ ትብል ነይራ። ከመይ ኢልና ክንምስክር ሎምሲ ኣፍና ሒዝና? ጸላኢ ንኣፍካ ይሓዝ። ቤት ኣምላኽ ይጽረፍ፣ ስም ኣምላኽ ይጽረፍ፣ ስም ክርስቶስ ክጽረፍ፣ እዚ ዓቢ ጉድ፣ ዓቢ ዓቢ ውድቀት እዩ ንቤተክርስትያን። Wheresoever you live፣ ትሰምዓኒ ዘለኻ፣ ኣብ ዝኾነ ዓለም ዘለኹም ማሕበራት ከምዚ ዓይነት እንድሕር ኣጋጢመኩም፣ ያ ይኣክል ክትብሉ ይግባእ። ሎሚ ከማን መንግስቲ ኣብ ዓለም ዘላ ምድርስ ከቢድዎም፣ ከምዚ ብሃገርና ዘሎ እንታይ ይብሉ ኣለዉ? ኣኼባ ገሮም ተኣኻኺቦም እንታይ ይብሉ ኣለዉ? ይኣክል ባይቶ። እንታይ እዩ ዝብል? ባይቶ ይኣክል። ገላባቢጠ ኣሎ። ባይቶ ይኣክል ይብሉ ባዕሎም። ንሕና ኸ ይኣክል ተደይበልና ካብ ሰማይ እግዚኣብሔር እንታይ ክብል? ሰማይ ኣፋ ከፊታ ክትዛረብ እያ። ምኽንያቱ ስቕ እንተበልኩ እኮ ሓቢረካ ከይመስለካ ይብለካ ኣሎ። ከይመስለኩም ይብለና ኣሎ ኣሕዋተይ። ስለዚ ኣብ ቤት ኣምላኽ ዘየድሊ ነገር ክግበር ከሎ፣ ስም ክርስቶስ ክጽረፍ ከሎ፣ ስም ኣምላኽ ክጽረፍ ከሎ፣ ከመይ ኢሉ ኮነልካ ሓወይ? ከመይ ኢልኩም ኮነልኩም? ጌጋ እዩ ክትበሃል ኣይከኣልን ድዩ? ሰብ ኣይጋገይን ድዩ? ኣነ ይጋገይን እየ መን ኢልኩም? እግዚኣብሔር ጥራሕ እኳ እዩ ፍጹም። ስለዚ ጽባሕ ንግሆ ከይንሕተተሉ፣ ስም ኣምላኽ ኣጽሪፍካ፣ ንስኻ ደኣ ንዓይ ዲኻ ኣገልጊልካ እንድሕር ኢልና ጎይታስ እንታይ ክንብል ኢና? ስለዚ ንሓርነትና፣ ንሓርነት እንታይ ይብል ኣሎ ቃል እግዚኣብሔር? ከምዚ ይብል ኣሎ። ንሕና ተጸዋዕናሉ ንኣብነት ብዙሕ እንዲ ንዕየ ኣዘጋጅየ ነይረ፣ ግን እግዚኣብሔር ተመላለስ እሞ ውረስ፣ ከምቲ ኣንተወይ ዝበልኩኹም፣ ክንወርስ ምእንትሲ ክንመላለሶ ዘለና ነገር ስለ ዘሎ፣ ናብዚ ምጺልኒ፣ በቃ ልበይስ ናብዚ መሊእዎ። እንታይ እዩ ዝብል ዘሎ? ኣብ ገላትያ 5:13 እሞ ንኺድ። ንምንታይ ኢና ተጸዊዕና መስለኩም ኣሕዋተይ? ዝገርም ቃል እዩ። የሱስ ክርስቶስ ጎይታ እዩ። ገላትያ 5:13 ክንከይድ ከለናስ፣ ኣሕዋተየ፣ ንስኻትኩም ንሓርነት ጽዉዓት ኢኹም እሞ፣ ንሕድሕድኩም ብፍቕሪ ተገዛዝኡ እምበር፣ ነቲ ሓርነትሲ ንስጋ ምኽንያት ኣይትግበርዎ። ሓርነት ኣለኒ፣ ክርስቶስ ሓራ ኣውጺእኒ እዩ። ምኽንያቱ እቲ ቃል ከምኡ እዩ ዝብል። እቶም ብክርስቶስ ዘለዉስ ውጹኣት ሓራ እዮም። ስለዚ ከም ድሌተይ ክኣቱ፣ ከም ድሌተይ ሓጢኣት ክገብር ኣይፋሉን። ከምኡ ደኣ ዘይከኣል። እግዚኣብሔር ሓጢኣት ይጸልእ ኣሕዋተይ። ስለዚ ነቲ ሓርነትኩምሲ ንስጋ ምኽንያት ኣይትግበርዎ። ሓራ እየ ወፂአ እሞ ሓጢኣት ተገበርኩ። ደም ክርስቶስ ካብ ኩሉ ሓጢኣትኩም ከንጽሃኩም እሙንን ጻድቕን እዩ ኢልኒ፣ ድሌተይ ሓጢኣት ክገብር ኣይግበርን እዩ። ጳውሎስ ነዚ ተረዲእዎ ከምኡ ኢሉ፣ ሓጢኣት ንግበር ዶ? ኣይፋሉን። ንምንታይ? ክርስቶስ ሕጂ ዳግም እንተመጸስ ክፈርድ ደኣ እምበር ክስቀል ኣይኮነን። ስለዚ እንታይ ክንገብር ኣለና? ፍርዲ ከም ዘሎ ፈሊጥና ክንጥንቀቕ እዩ ዝግባኣና። እቲ ሓርነትናስ ንስጋ ምኽንያት ኣይንግበሮ። ሓራ እየ እሞ ኢልካ ከም ድልየትካ ክዝሙ እየ ኣይፋሉን፣ ክሓጢ እየ ኣይከውንን እዩ። እግዚኣብሔር ከምኡ ይፈቱ ድዩ? ኣይፈቱን እዩ። ስለዚ እምበኣር ነቲ ተጸዋዕናሉ ጽዋዓ ብቑዕ ኮይንና ከይንረከብ ኣፍና ዝሓትም፣ ከምዚ ሕጂ ክብለኩም ዝጸናሕኩም፣ ደግነት ኣምላኽ ክንዛረብ ጸዊዕና ክናስ ደግነት ኣምላኽ ክትነግር። ኣብ ቀዳማይ ጴጥሮስ 2:9 ከምኡ እዩ ዝብል። ቀዳማይ ጴጥሮስ 2:9፣ ንስኻትኩምሲ ግና ደግነት እቲ ካብ ጸልማት ናብ ዘገርም ብርሃን ጸዋዓኩም። እንታይ ዝገበረኩም? ጸዋዓኩም። መን? ኣነ ንስኻትኩም። ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም። እሞ ሎሚ ክንነግር ዶ ንኽእል? ማሕበር ኣምላኽ እንድሕር ተጸሪፋ ክትነግር ትኽእል? ሰባት እንድሕር እንዳስሓቑኻ ዝኸዱ ኮይኖስ ከመይ ጌርካ ኢኻ እሞ የሱስ ጎይታ እዩ፣ መንግስቲ ኣምላኽ ቀሪባ እያ ክትብል ከመይ ጌርካ ኮነልካ? ኣይከውንን እዩ። ጴንጠ ስኻትኩም ሰረቕቲ፣ ትብልዎ ካልእ ትነብርዎ ካልእ እንድሕር ኢልካስ ከመይ ጌርካ ኢኻ ትምስክር? How come that? ብጣዕሚ ዘሕዝን እዩ። ከምዚ ነገር ተሃልዩ ግን ህዝቢ ኣምላኽ ተኣኻኺብካ፣ ከምዚ ነገር ተልዩ ግን መራሕቲ ተኣኻኺብካ ትዘራረብ እሞ፣ እንታይ እዩ ሽግርና ኢልካ ተዘራረብ። መጽሓፍ ቅዱስ ከምኡ እዩ ዝብል። እቶም ናይ ኣምላኽ ሰባት ከኣ ተዘራረቡ። ብክትዕ ዶ ኣይፋሉን፣ ብባእሲ ዶ ኣይፋሉን፣ ብቆይቂ ዶ ኣይፋሉን፣ ብጸርፊ ዶ ኣይፋሉን፣ መንፈስ መሊእካ። መንፈስ መሊእኩም ክትዘራረቡ፣ ክንዘራረብ ይግባእ እዩ። ምስ መን ደኣ እሞ ክዘራረብ? ንዓ የሱስ ክብሎ? ኣብ ግዜኡ ክመጽእ እዩ። ስለዚ እዘን ክልተ ነገራት ንኣብነት ከም ሳይ ገይረ፣ ንሕና ተጸዋዕናሉ ንሓርነት እዩ። ንሕና ተጸዋዕና ንደግነት ተጸዊዕና ክንስናስ፣ እቲ ሓርነትና ኣብ ዘይግቡእ ነገር፣ ኣብ ስጋ ምኽንያት ስለ ነውዕሎ ካብኡ ንተርፍ። ስለዚ ነታ ተጸዋዕኩምላ ጽዋዓ ብቑዓት ኮንኩም ክትመላለሱ ግባእኩም። ተጸዋዕናሉ ጸዋዒት ብዙሕ እዩ ዘሎ፣ ግን ኣብኡ ይኣቱን እየ ምስቲ ግዜ ዘለኒ። ናብቲ ትቕጽል ክኣቱ እየ። ሳልሳይ ነጥቢ፣ ምኽንያቱ በዚ ንገብሮ ስጋዊ ነገርሲ እንድሕር ገርናስ ዋላ ሓንቲ ናይ ስጋ ነገር ኣብ ምድሪ ይተርፍ ኣሕዋተይ። እግዚኣብሔር ማእለያ ዘይብሉ ሃብቲ ክብሩ ከርእየኩምሲ ኣብ ላዕሊ ተኣርኒብልኩም ኣሎ እዩ ዝብል። ሃብታም ይእክብ እሞ መን ከም ዝበልዖስ ኣይፈልጥን። ሃብትኹም ኣብ ላዕሊ ኣበይ? ኣብ ሰማይ ግበሩ። ኣብቲ ኣብ ሰማይ ዘሎ ኸዓ ኣብኡ ኸዓ ልብኹም ኣሎ። ስለዚ ብናይ ምድሪ ነገር ምእንቲ ከይተሓዝ እዩ ከምኡ ዝብል ዘሎ። ናይ ምድሪ ነገር ጽባሕ ንግሆ ገዲፍካዮ ኢኻ ትኸይድ። ሎሚ ኣለና፣ ጽባሕ እንታይ ከም ንኸውን፣ ናይ ምሸት እውን እንታይ ከም ንኸውን ኣይንፈልጥን ኣሕዋተይ። ስለዚ ከምኡ ምዃኑ ፈሊጥና ብመንፈስ ክንመላለስ እምበር ብስጋ ክንመላለስ ኣይንደልን እዩ። ብመንፈስ ተመላለሱ እሞ ግብረ ስጋ ኸዓ፣ ሓሳብ ስጋ ኸዓ ኣይክትፍጽሙን ኢኹም። የሱስ ክርስቶስ ጎይታ እዩ። ኣሜን። ስለዚ ቤት ኣምላኽ ኩሉ ግዜ ናበይ ገጻ ከም ትኸይድ እንዳፈለጠት፣ እንዳተዘራረበት ክትከይድ ይግባእ። ረሲእ መንገዱ ዓመፀኛ ኸዓ ሓሳቡ ይሕደግ እዩ ዝብል ኣብ ኢሳያስ 55:7። እምበኣር እግዚኣብሔር ከምዚ ዘለናዮ ክንከይድ ስለ ዘይደሊ ከምዚ ኢሉ፣ ንኣብነት ካልኣይ ዜና 7:17፣ ካልኣይ ዜና 7:14፣ እቲ ብስመይ እተሰምየ ህዝብስ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መንገዱ እንተተመልሰ፣ ኣነ ካብ ሰማይ ክሰምዕ። እግዚኣብሔር ይሰምዕ ኣሕዋተይ። ኣሜን። ክሰምዓና እዩ። ምኽንያቱ እግዚኣብሔር ነቲ ዝወደቐስ ስቕ ኢሉ ኣይርእን እዩ። ዝወደቐስ ኣይትንስእን ዶ? ዝተጋገየስ ኣይምለስን ዶ እዩ ዝብል። ምኽንያቱ እግዚኣብሔር ምሕረቱ ዓንተወ ኢለኩም እየ፣ ንዘለኣለም እዩ ዝነብር። ኣሜን። ስለዚ ከምኡ ስለ ንደሊ እምበኣር ክንምለስ ስለ ዝደሊ ካብ ሰማይ ክሰምዕ ኢለ ስቕ ኣይበለን። ሓጢኣቶም ይቅር ክብል እየ፣ ምድሮም ከኣ ክፍውስ እየ። ዝፍውስ ኣምላኽ እዩ ኣሕዋተይ። ኩላህና ክንፍወስ ክንፈዋወስ እግዚኣብሔር ስለ ዝሰምዓና ኣብ እግዚኣብሔር ኩሉ ግዜ ተስፋ ኣሎ። ወዲቕና ኣይንተርፍን ኢና። ምኽንያቱ ሲ ሓንቲ ነፍሲ እኳ ከይጠፍእ ኢሉስ እግዚኣብሔር እንታይ ኢሉ? ጎይታ የሱስ ነተን 99 ገዲፉስ ነታ ሓንቲ ነፍሲ ዝኸይድ ኣምላኽ እዩ። እንተ ደይኮና ኩላህና ኣብ ቋይቁ ናብ ገለ እንተ ወዲቕናስ እንተ ተናኸስኩምን እንተ ተበላዕኩምሲ ከይትጠፋፍኡ ተጠንቀቑ እዩ ዝብል። እንታይ ደኣ ተዘራሪብካ መፍትሒ ተምጽእ? ኣእምሮ ኣለና። ቃል እግዚኣብሔር እንታይ ይብለና? በየን ንመላለስ ኣለና ክንፈልጥ ይግብኣና። የሱስ ክርስቶስ ጎይታ እዩ። እምበኣር እታ ሳልሰይቲ ነጥቢ ኤፌሶን 4:17 ከምዚ ይብል ኣሎ። ኤፌሶን 4:17፣ እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለስዎ ከይትመላለሱ፣ እዚ እብል ብጎይታ እውን እምስክር ኣለኹ። እምበኣር እንታይ ይብሎም ኣሎ ሰብ ኤፌሶን? ብከንቱ ሓሳቦም ዝመላለሱ ኣህዛብ፣ ንሳቶም እውን ኣህዛብ እዮም ነይሮም፣ ንሕና እውን ኣህዛብ ኢና ነርና። ንምንታይ እዩ ኣህዛብ ብከንቱ ሓሳብ ዝመላለሱ እንድሕር ኢልኩምኒ፣ ናይ ኣምላኽ ዘበለ ነገር የብሎም። ኣምላኾም ጣዖት እዩ። ሓሳቦም ኩሉ ናይ ምድሪ እዩ። ስለዚ they don't have vision። ንሕና ንጽበየና መንግስቲ ኣምላኽ ኣላ። ሓቀይ? ሃገርና ኣብ ሰማይ እያ። ከምኡ ንብል ዶ? ጳውሎስ ከምኡ ኢሉና። ሃገርና ኣብ ሰማይ እያ፣ ካብኣ ኸዓ ጎይታና መድሓኒና የሱስ ክርስቶስ ንጽበ ኣለና። ንሳቶም ግን ከምኡ ዝብልዎ ነገር የለን። ሓሳቦም ናይ ምድሪ፣ ብኸብዶም፣ ብብልዒ፣ ብኽዳን እዮም ዝሓስቡ። ከምኡ ኢልዎም። ኣብ ማቴዎስ 6:7 ስጋብ 8 ከምዚ ይብል፣ ክትጽልዩ ከለኹምሲ ከምቶም ኣህዛብ ብመብዛሕ ዘረብኦም ዝስምዑ ዝመስሎምሲ ይመስሎም እዩ እሞ፣ ከማታቶም ዘረባ ኣይተብዝሑ። ኣቦኹም ከይለመንኩሞ ዘድልየኩም ይፈልጥ እዩ እሞ ኣይትምሰልዎም። እምበኣርሲ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ። ነዚ ኩሉ ኣህዛብ ይደልይዎ እዮም። እሞ ንኣኻትኩም እዚ ኩሉ ከም ዘድልየኩም እቲ ናይ ሰማይ ኣቦኹም ይፈልጥ እዩ። እወ፣ ይፈልጥ እዩ። ኣሜን ዶ? ረኣዩ፣ ኣዕዋፍ ኣይዘርኣ ኣይዓጽዳ፣ እቲ ናይ ሰማይ ኣቦኹም ግና ይቕልበን። ንዓኻትኩም ንዓይንከ ከም ምስሉ ዝተፈጠርና ከመይ ዘይቅልበና? So why do you worry about food, eatings, clothes? እንታይ ደኣ ንስኻትኩም ሲ ክትሓስብዎ ዘለኩም እንታይ እዩ? ቅድም መንግስቱን ጽድቁን፣ ካልእ ኩሉ ክውስኸኩም እዩ። ኣሜን። ኩሉ ክውስኸና እዩ ኣሕዋት። ስለዚ ንሕና ክንገብሮ ዘለና ኣሎ፣ እግዚኣብሔር ከዓ ክገብሮ ዘለዎ ኣሎ። ተተራና ገግዴና ንግበር። ናተይ ናህኩም ግደ እንታይ እዩ ተኢልኩምኒ? ቅድም መንግስቱን ጽድቁን ምድላይ። ናይ እግዚኣብሔር ስራሕ እንታይ እዩ ተኢልኩምኒ? ምውሳኽ። ኣሜን። ስለዚ ሰስራሕና እንድሕር ዘይንፈልጥ ኮይንና፣ ንሕና ተሸጊርና ዘለና እንታይ ኢና ተኢልና? ቅድም ንዓይ ንብሎ ንኣምላኽ። እቲ ፕሪንስፕል ናይ ኣምላኽ ንቕይሮ። ደሓር ንዓኻ ንብሎ። ሰብ ዝሽገር እሱ እዩ። እቲ ንኣምላኽ ተቐድሞ ዝግባኣካ ሲ ንስኻ ትቕድም። ነቲ ቀዳማይ ቀዳማይ ምስ ገበርካ ግን ኩሉ ግዜ ቀዳማይ ትኸውን። ኣሜን። ስለዚ ክንገብሮ ዘለና ቅድም መንግስቱን ጽድቁን ኢና ክንደሊ ዘለና። ደሓር ኩሉ ክውስኸና እዩ ኣምላኽ። ምክንያቱ ኣምላኽ ከምቲ ዝበሎ እዩ ዝኸውን እዩ ዝብሎ። እግዚኣብሔር ሰብ ኣይኮነን ከይሕሱ፣ ወዲ ሰብ ኣይኮነን ከዓ ከይጋገ። ከምቲ ዝበሎ እዩ ዝገብሮ። ኣሜን። ስለዚ ከምቲ ዝብሎ ዝገብር እንድሕር ኮይኑስ፣ why do you worry? ንምንታይ ንሓስብ? ስለዚ እምበኣር ንስኻትኩም ከም ኣህዛብ ኣይትኹኑ ይብል ኣሎ። ኣህዛብ ብናይ ምድሪ ስርዓት እዮም ዝመላለሱ። ኣነ ንስኻትኩም ነንበይና። ኣህዛብ ዝኸድዎ መንገዲ ከምዚ ክብሎ ዝጸንሐ ዘረባ ደብዝሑ ዝልምንዎ ኩሉ ናይ ስጋ ዘበለ በቃ። እንታይ ኢልዎም ሲ ኣብ ሮሜ 1:21 ሲ ከምዚ ኢሉ፣ ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘይኽበርዎን ዘይመስገንዎን ብሓሳቦም ከንቱ ኾኑ። ብምንታይ እዮም? ብሓሳቦም ከንቱ ኾኑ። እምበኣር እዚኣቶም እንታይ እዮም? ንኣምላኽ እናፈለጥዎ ከም ኣምላኽ ገይሮም ስለ ዘይኽበርዎን ዘይመስገንዎን ብሓሳቦም ከንቱ ኮይኑ። ስለዚ ሓሳብካ ከንቱ ዝገብር ኣህዛብ፣ the reason why they have ሓሳባቶም ከንቱ ዝኾነ እንታይ እዩ ትልኩምኒ? እቲ ዘይስተውዕል ልቦም ጸልመተ። You see? ናይ ኣምላኽ ነገር ስለ ዘይብሎ ናበይ ከም ዝኸዱ እውን ኣይፈልጡን እዮም። ኣነ ንስኻትኩም ናበይ ከም ንኸይድ ንፈልጥ ኢና። ኣሜን። ሃገርና ኣብ ሰማይ፣ ኣብኡ ክንነብር ተጸዊዕና ኣለና። ስለዚ ከም ኣህዛብ ኮንካ ክትመላለስ ብዙሕ ክዛረብ ምኽኣልኩ፣ ግን ምስቲ ዘለኒ ግዜ ቁሩብ እዩ ተሪፍኒ ዘሎ። ናብታ ሓምሸይቲ ኸይደ ኤፌሶን 5:2፣ ከምቲ ክርስቶስ ዘፍቀረኩም ንፍልጠት ንነፍሲ እውን መባእን መስዋዕትን ገይሩ ንኣምላኽ ንምኡዝ ጨና በጃ ዘሕለፈ ከምኡ ብፍቕሪ ተመላለሱ። ብፍቕሪ ተመላለሱ። እምበኣር ምድሓንና ካብ ፍቕሪ ተላዕለት እያ ኣሕዋት። ረኣዩ እግዚኣብሔር ከመይ ዝኣመሰለ ፍቕሪ ሃበና፣ ከምኡ እውን ኢና ክንብል ከለና ከምኡ ዲና? እግዚኣብሔር ፍቕሩ ዝገለጸ ብምሃብ እዩ ኣሕዋት። ንወዱ ነቲ ሓጢኣት ዘይገበረ ከዓ ኣብ መስቀል ሓጢኣት ገበሮ። ምንተ? ምእንቲ ኣነ ንስኻትኩም ናይ ዘለኣለም ህይወት ክንረክብ። ስለዚ ፍቕሪ ኣምላኽ ብክርስቶስ ተገሊጻ። ፍቕሪ ዘይብሉ ሰብሲ ንሓዉ ዘየፍቅር ኢሉ ብዙሕ እንዲ ዝብል ብዛዕባ ፍቕሪ ቁሩብ ካብኡ ክዛረብ ደስ ይብለኒ። እቲ ንሓዉ ዘየፍቅርሲ ነቲ ዘይሪኦ ኣምላኽ የፍቅር የተበለስ ሓሳዊ እዩ። ሓሶት ደኣ ካብ መን ድዩ? ካብ ዲያብሎስ። ዲያብሎስ ሓሳዊ ኢሉ ኣቦ ሓሶት እዩ። ንሱ ድሕሱ ካብ ርእሱ ኢሉ። እቲ ሰብ ዝሕሱ እንድሕር ኮይኑ ኸ እሱ እውን ካብ ዲያብሎስ እዩ። እቲ ዝሕሱ ካብ ዲያብሎስ እዩ፣ እቲ ዝሰርቕ ካብ ዲያብሎስ እዩ። ንሕና ግን ክንሕሱን ክንሰርቕን ኣይኮናን ተጸዊዕና። ዲያብሎስ ክሰርቕን ክሓርድን እዩ ዝመጽእ። ስለዚ ክንጥንቀቕ ይግባእ ማለት እዩ። ክንመላለስ ከለና ብፍቕሪ ክንመላለስ። እቲ ዘየፍቅርሲ ኣብ ጸልማት ይነብር እዩ ዝብል። እንዳ ዘይተፍቅር ኣለኻ ሓወይ ሓፍተይ፣ ዘይነፍቅር እንድሕር ኣለና፣ we are in darkness በቃ። እቲ ዘፍቅር ኣምላኽ ኣብኡ ይነብር፣ ንሱ ድማ ኣብ ኣምላኽ ይነብር። ስለዚ ዘይተፍቅር ተኾንካ መንግስቲ ኣምላኽ ንዓኻ ኣይኮነትን እዩ ዝብለካ ኣሎ። ኣብ ጸልማት እንድሕር ኢልካ እያ ንዓኻ እታ መንግስቲ ኣምላኽ ንዓኺ ንዓይ ኣይትግባኣንን እያ እዩ ዝብለካ መጽሓፍ። ስለዚ ኩሉ እንተሃለወኒ ምግላጽ ይኹን ነቢይነት ብዘየገድስ ተሃለወ እንተሃለወ ፍቕሪ እንድሕር ዘይብልካስ ዋላ ሓንቲ ኣይጠቅምን እያ ዝብለካ። ፍቕሪ እውን ትእዛዝ እያ ባይዘወ። ጎይታ የሱስ ክርስቶስ ንደቂ መዛሙርቱ ከምኡ ኢልዎም፣ ከምቲ ኣነ ዘፍቀርኩም ንሕድሕድኩም ከዓ ተፋቐሩ። ስለዚ መላለይት ኢኻ፣ መለለይት ደቂ መዛሙርተይ ምዃንኩም ከዓ ብፍቕርኩም ከለለይኩም እዮም። ማሕበር ኣምላኽ ብፍቕሪ ክትልለ ኣለዋ። ከም ደቂ ዛግራ ከም ድሌትና ክንከይድ ኣይግባኣናን እዩ። እቲኦም ማሕበር እቲኦም እኮ ክበሃል ኣለዎ። ማሕበር ተሰሎንቄ ሓውና ፓስተር ግርማይ ክመረና ከሎ ብፍቕራ ትልለ ማሕበር እያ ነይራ። ናተይ ናሃኩም እንከ ብፍቕሪ ክንልለ ይግባኣና። ክንበኣስ የብልና። ንሕድሕድና እንድሕር ተባኢስናን ተነኺስናን ከይትጠፍኡስ ተጠንቀቁ እዩ ዝብለካ። እንተ ዘይኮነ ነቶም ዝፈትውኹም ጥራሕ እንተፈትኹም፣ ነቶም ዘፍቅሩኹም ጥራሕ እንተፍቀርኩምሲ እንታይ ዓስቢ ኣለዎ እዩ ዝብለካ። ኣህዛብሲ ከምኡ ዶ ኣይገብሩን? እምበኣር ፍቕሪ ንኹሉ ሰብ፣ ሰላም ምስ ኩሉ ሰብ እዩ ዝብል ቃል እግዚኣብሔር። ነዚ ርድኢት እዚ ክህልወና እግዚኣብሔር ክረድኣና ኩሉ ግዜ ንጸሊ። እንተደይኮነ ግን እንታይ እዩ ዝብለካ? ዲያብሎስ እቲ መጻርርትኹም እንድሕር ኣኹሪፉ ከይዱ ሰብ፣ እንድሕር ኮርዩ ከይዱስ መንገዲ እንድሕር ዲያብሎስ እዩ ዝጥቀም። ዲያብሎስ እቲ መጻርርትኹም ሲ ከም ዝጓዝም ኣንበሳ ዝውሕጦ ደልዩ ይዘውር ኣሎ እሞ ንቕሑን ጸልዩ። ኣደዳ ዲያብሎስ ካይንኸውን ክንጥንቀቕ ግባኣና ኣሕዋተይ። ፍቕሪ ኣብ ማሕበር ኣምላኽ ኣዝዩ ወሳኒ እዩ። ብፍቕሮም ከዓ ከላልይኹም እዮም፣ ብፍቕርኹም ከዓ ከላልይኹም እዩ ዝብል። ስለዚ ብዙሕ ኣይዛረበን እየ፣ ንእሽተይ ምስቲ ግዜ ክጎይ እየ። የሱስ ክርስቶስ ጎይታ እዩ። ምሳይ ዶ ኣለኹም? ስማዕ ኣሎ ምሽ? ኤፌሶን 5:8 ከዓ እንታይ ትብል? ከም ደቂ ብርሃን ኮንኩም ተመላለስ። ፍረ ብርሃን ብሰናይ ዘበለ ብጽድቅን ብሓቅን እዩ እሞ፣ ቀደም ጸልማት ነርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም። ንጎይታ ዘሕጉስ እናመርመርኩም ከም ደቂ ብርሃን ኮንኩም ተመላለሱ። ከም ምንታይ? ከም ደቂ ብርሃን። ምኽንያቱ ቀደም እንታይ ኢኹም ነርኩም ኢልዎም ንሰብ ኤፌሶን ኣብቲ ካልኣይ ምዕራፍ፣ ቀደም ኣብ ጸልማት፣ ቀደም ዝጠፍኣኩም ኢኹም ነርኩም፣ ብበደልኩምን ብኣበሳኹምን ሙታት ኢኹም ነርኩም፣ ሕጂ ግና ብክርስቶስ ህያዋን ኢኹም። ስለዚ እምበኣር ብርሃን ክርስቶስ በሪሂልካ ስለ ዘሎ ብብርሃን ክትመላለስ ጽቡቕ እዩ። እግዚኣብሔር ኣብ ዘፍጥረት ከምኡ ኢሉ፣ ነቲ ብርሃን ከዓ ረኣየ እሞ ጽቡቕ በለ። እግዚኣብሔር ኣብ ዘይቅርብ ብርሃን እዩ ዝነብር። ናብኡ ኢና ተጸዊዕና ኣሕዋተይ። ኣሜን። ስለዚ ብርሃን ካብ ጸልማት ክፍለ ከዓ እግዚኣብሔር ፍቓዱ ኮይኑ ኣብ ዘይቅረብ ብርሃናት ምእንቲ ክነብር፣ ንሕና እውን ናብቲ ናይ ዘይቅረብ ብርሃናት ክንኣቱ ኢና ተጸዊዕና ኣሕዋተይ። ናይ ምድሪ ነገር ኩሉ ከንቲ እዩ። ስለዚ ብብርሃን ተመላለሱ። ከምቲ ኩልና ንፈልጦ ኣብ መዝሙር 119:105 ቃልካ ንእግረይ መብራህቲ ንመንገደይ ድማ ብርሃን እዩ። ንምንታይ? ኣብ ንኸዶ ኩሉ ከይንፈርሕ ቃል እግዚኣብሔር ኣብ ውሽጥና ስለ ዘሎ፣ ምስቲ ቃሉ እንዳተዘራረብና ክንከይድ ከለና እግዚኣብሔር ምሳና ኣሎ። በቃ ከይትፈርሕ እግዚኣብሔር ምሳኻ ኣሎ። ከምቲ ዓንተወይ ዝበልኩኹም ክንመላለስ ከለናስ ኣነ ኣምላኽኩም ንስኻትኩም ከዓ ህዝበይ ክትኮኑ ኢኹም ዝበለ ምሳና ከም ዘሎ፣ ኣብ ንኸዶ ኩሉ ግዜ እግዚኣብሔር ስለ ዘሎ ብብርሃን ኢና ንመላለስ። ንፈርሆ ነገር የብልናን። እንታይ ይብል ኣብ ዮሃንስ 1? ከምቲ ኩላና ንፈልጦ ህይወት ድማ ኣብኡ ነበረት። እታ ህይወት ቆሪፀ እየ ዘለኹ። መጀመርታ ቃል ነበረ፣ እቲ ቃል ከዓ ኣብ ኣምላኽ ነበረ፣ ኣምላኽ ነበረ፣ ኣብ ኣምላኽ ነበረ እንዳበለ እዩ ዝኸይድ። ድሓር እቲ ቃል ከዓ ህይወት ሰብ ነበረ ገለ እዩ ዝብል። ናብኡ ክጎይ ስለ ደለኹ ኣብዚኣ እንታይ ኢለ ቁርፅ ኣቢለ ኣለኹ። ዮሃንስ 1:4 ቁፅሪ፣ ህይወት ኣብኡ ነበረት፣ እታ ህይወት ከዓ ብርሃን ሰብ ነበረት። ስለዚ እምበኣር እታ ህይወት ንሕና መንፈስ ኣምላኽ እንታይ ይብል ቃል እግዚኣብሔር ክዛረብ ከሎስ፣ ንስኻትኩምስ ኣምላኽ ብመንፈሱ ኣባኻትኩም ሓዲሩ ምህላው ዶ ኣይትፈልጡን ኢኹም? ሓዲሩ ኣሎ። ኣሜን። ስለዚ ኩሉ ነገር ክንገብር ከለና ክንጥቀቕ ኣለና። ሕማቅ ክንገብር ከለና መንፈስ ኣምላኽ ኣብ ውሽጥና ስለ ዘሎ ይጉሂ። ዲያብሎስ ከዓ ብደገ ከውሕጠና ደልዩ ይጸባበየና። ስለዚ እታ ህይወት ከዓ ብርሃን ሰብ ነበረት። ኣብ ፊልጲ 2:14-16 ኣብ ማእኸል ቄናን ጠዋይ ወለዶ መንቅብ ዘይብሎም ግርሃትን ሕፍቲ ዘይብሎም ውሉድ ኣምላኽ ኮንኩም ከም ብርሃናት፣ ከም ምንታይ? ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ ብዘይ ምጉርምራምን ብዘይ ውልውልን ግበርዋ። የሱስ ጎይታ እዩ። ኣሜን። የሱስ ጎይታ እዩ። እምበኣር ደቂ ብርሃንን ደቂ ጸልማትን ኣለዉ ይብለና ኣሎ። ኩላህና ቀዳማይ ተሰሎንቄ 5:4፣ 5 ከነንብብ እሞ፣ ቀዳማይ ተሰሎንቄ 5:4 ስጋብ 5። ንስኻትኩም ግና ኣሕዋተየ፣ ኩላትኩም ደቂ ብርሃን፣ ደቂ መዓልትን ኢኹም እሞ፣ እታ መዓልቲ እቲኣ ከም ሰራቒ ከይመጸትኩምሲ፣ ኣብ ጸልማት ኣይኮንኩምን ዘለኹም። ንሕና ናይ ለይትን ናይ ጸልማትን ኣይኮናን። You see፣ እግዚኣብሄር ፍለ እዩ ዝብለካ። ወይ ደቂ ብርሃን ኩን፣ ወይ ደቂ ጸልማት ኩን። ጳውሎስ ግና ንሰብ ተሰሎንቄ ከባራትዖም ከሎ፣ ንስኻትኩም ግና ኣብ ብርሃን ስለ ዘለኹም ናይ ጸልማት ኣይኮንኩምን። ስለዚ ንሕና ኸ? ንሕና ኣብ ጸልማት ዲና ዘለና ኣብ ብርሃን? ንገዛእ ርእስና ክንሓትት ይግብኣና። ምኽንያቱ ናይ ክልቲኡ ይከኣልን እዩ። ኣብ ቅድሚ እግዚኣብሄር ክልተኣዊ ህይወት ኣይፈቱን እዩ። ወይ ናይ ኣምላኽ ወይ ናይ ገንዘብ፣ ወይ ናይ ክርስቶስ ወይ ናይ ቢላል፣ ወይ ኣማኒ ወይ ዘይኣማኒ፣ ወይ ቤት መቅደስ ኣምላኽ ወይ ከኣ እንዳበለ እዩ ዝኸይድ። ስለዚ you have to choose። ኣብ ብርሃን ክንመላለስ ይግባእ። የሱስ ክርስቶስ ጎይታ እዩ። ንሕና ግና ናይ ጸልማትን ናይ ብርሃንን ኣይኮናን። ኣብ ቀዳማይ ጢሞቴዎስ 6:16 ከምዚ ይብል። 6:16፣ ንሱ በይኑ ዘይመውት ሓደ ሰብ እኳ ከቶ ዘይረኣዮ። መን? እግዚኣብሄር። ንሱ በይኑ ዘይመውት ሓደ ሰብ እኳ ከቶ ዘይረኣዮ፣ ክርእዮ እውን ዘይከኣል፣ ኣብ ዘይቅረብ ብርሃን ዝነብር፣ ንእኡ ክብርን ናይ ዘለኣለም ስልጣንን ይኹን። እዚ ምርዳእ እዚ ክህልወና ይግባእ፣ ኣሕዋተይ። ናብ ዘይቅረብ ብርሃን ክንነብር እግዚኣብሄር ስጋብ ሓመድ ኣልዒሉ ምስ ወዱ ህያዋን ገይሩና። የሱስ ክርስቶስ ጎይታ እዩ። ኣሜን። ስለዚ እዚ ምርዳእ እዚ እንድሕር ደይብልና፣ እንድሕር ሃልዩና፣ ብብርሃን ከም ደቂ ብርሃን ኮይና ክንመላለስ። ኣነ ብርሃን ዓለም ኮይነ መጺአ ኣለኹ ኢሉ ጎይታ። ንስኻትኩም ከኣ ብርሃን ዓለም ኢኹም። ነዛ ብጸልማት ትነብር ዓለም ብርሃን ኮይና ክንመላለስ፣ ንሰባት ኣርኣያ። ሰብ ከኣ ንብርሃን ደልዩ እምበር ብጸልማት ዝኸይድ የለን። ምኽንያቱ ኣብ ጸልማት ምኻድ የፍርሕ እዩ። ስለዚ ነታ ብርሃንኩም ሪኦም ንዓኻትኩም ምእንቲ ክስዕብኹም፣ ንዓና ምእንቲ ክስዕቡናስ ብብርሃን ክንመላለስ ይግባእ። ንምንታይስ ንሕና ደቂ ብርሃንን መዓልትን እምበር ደቂ ጸልማትን ለይትን ኣይኮናን። የሱስ ክርስቶስ ጎይታ እዩ። That's why ከምኡ ኢሉና፣ ጽዋዕኹምሲ ናይ ሰማይ እዩ፣ ናይ ምድሪ ጥራሕ ኣይኮነን። ከምቲ ዓንተወይ ዝበልኩም፣ ቀዳማይ ጴጥሮስ 2:9፣ ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዓኩም ምእንቲ ክትነግሩ። ምእንቲ ስቕ ክትብሉ ኣይኮነን፣ ምእንቲ ክትነግሩ፣ ክትዛረቡ። ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም። እንተ ደይኮነ እንታይ እዩ ዝብለካ? ብብርሃን እንተ ደይተመላለስስ፣ ጎይታ ንደቂ መዛሙርቶምሲ፣ ዕርፊ ሒዙ ንድሕሪት ዝመለስ፣ ንሱ ንመንግስቲ ኣምላኽ ኣይበቅዕን እዩ ዝብለካ። እታ ብርሃን ፈሊጥናያ ኣለና። ንድሕሪት ተተመሊስና ግን ኣይጽቡቕን እዩ። ንድሕሪት ምምላስ ኣይጽቡቕን እዩ፣ ኣሕዋተይ። ንሎጥ ከምኡ ኢልዎ፣ እቲ መልኣኽ መጺኡስ እንታይ ኢልዎ? ንቕድሚት ገጽካ ህደም፣ ምእንቲ ነፍስኻ ከተድሕን። ንድሕሪት ምምላስ ናይ ስጋ እዩ፣ ኣሕዋተይ። ንድሕሪት ምምላስ ሞት እዩ። ስለዚ ነቶም ንድሕሪት ዝምለሱ እንታይ ኢልዎ መጽሓፍ ቅዱስ? ከምቲ ምስላ ተረት ዝብሎሲ፣ ከልቢ ናብ ትፍኡ፣ ሓሰማ ድማ ተሓጺቡስ የንገርግር። ከምኡ በጺሕዎም ኣሎ። ንድሕሪት ክንምለስ የብልና። እታ ብርሃን ሓንሳብን ንሓዋሩን ጥዒምና ኢና። ንድሕሪት ከይንምለስ ከም ደቂ ብርሃን ኮይና ክንመላለስ እግዚኣብሔር ክረድኣና ኩሉ ግዜ ለይትን መዓልትን ንጸሊ። የሱስ ጎይታ እዩ፣ ኣሕዋተይ። ስለዚ እዩ እምበኣር ከም ደቂ ብርሃን ኮይና ክንመላለስ ዝግባእ። ናይ መወዳእታ ሓንቲ ኣለሃኒ፣ ኤፌሶን 5:15። እምበኣርከስ ቅንያቱ ክፉእ እዩ እሞ፣ ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነስ፣ ከመይ ብጥንቃቐ ከም ትመላለሱ ተመልከቱ። እሲ ምምላስ ምስ ኣምላኽ እንታይ የድልዮ? ለባም ምዃን። ከም ዓሻ ኾንካ ዝትመላለሶ ኣይኮነን ክርስትና ኢለኩም ነይረ ዓንተወይ። ብጥንቃቐ ትመላለሶ ህይወት እዩ። ለባም ኮንካ ዘይትመላለስ፣ ምኽንያቱ ዓሻስ እንታይ እዩ ዝብል? ኣምላኽ የለን እዩ ዝብል። ዓሻስ ብዕሽነቱ ከማን ይጠፍእ ደሓን እዩ። ንሕና ግን ለባማት ኢና። ክርስቶስ ቃል እግዚኣብሔር ሲ ሓለፋ ሽማግለታት ለባም ግበረኒ እዩ ዝብል። ለባም ክንከውን ለይቲ መዓልቲ ነዚ ቃል እዚ ኣስተንትኖ እዩ ዝብል። ቃል እግዚኣብሔር ኩሉ ግዜ ከነስተንትኖ ይግባእ። ካብ ኣፍካ ኣይትፍለዮ፣ ኣብ በጥ ምባልካ፣ ኣብ ምውጻእካ፣ ኣብ ምድቃስካ ስሊኡ ሕሰብ እዩ ዝብል። ኣሜን። ስለ ቃል ክርስቶስ ክንሓስብ እምበኣር፣ ከም ለባማት ኮንኩም፣ ከም ዓያሹ ዘይኮነስ ከም ለባማት ኮንኩም ብጥንቃቐ ከም ትመላለሱ ተመልከቱ። ኤፌሶን 5:15። እምበኣር ምምላስ ከም ንኣብነት ኣበይ፣ ከም ኤግዛምፕል ወይ ከዓ ከም ምሳሌ ሓሙሽተ ደናግል ለባማት፣ ሓሙሽተ ደናግል ከዓ ዓያሹ ነይረን እዩ ዝብለና። እተን ሓሙሽተ ለባማት ጎይታ መዓስ ከም ድመጽእ ከምዚ ኢልና ነይሩ። ባይዘወይ መጽሓፍ ቅዱስ ከምኡ እዩ ዝብል። መዓስ ከም ድመጽእ ኣይትፈልጡን ኢኹም እሞ ንቕሑን ጸልዩ። ጎይታ ኢየሱስ ክርስቶስ መዓስ ከም ድመጽእ ኣይንፈልጥን ኢና ኣሕዋተይ። ሓቀይ? ንሱ ከማን ባዕሉ ኣይፈልጣን እዩ፣ በጀካ እቲ ሰማያዊ ኣቦ። ስለዚ እምበኣር እተን ለባማት ቀንዴለን መሊኤን ጸኒሐን። እተን ዓያሹ ግና እንታይ ገይረን? ቀንዴለን ካይመልኣ ጸኒሐን። ሎሚ ዶ፣ ጽባሕ ዶ፣ ናይ ምሸት ዶ፣ ነርክበሉ ኢና ዶ? ከምቲ ሰብ ዝብሎ፣ ከምቲ ኣነ ንስኻትኩም ንብሎ፣ ደሓን ግዜ ኣለና። ክርስትና ለባም ኮንካ እንድሕር ደይ ጸኒሕካ ትጠፍእ ኢኻ። ማዕጾ ዕጸወካ እዩ። ጎይታ ምስ መጸ፣ እተን ለባማት ቀንዴለን መሊኤን ስለ ዝጸንሓ እንታይ ኮይኑ? እተዋ። እተን ዓያሹ ግና ከይደን ክገዝኣ፣ ማዕጾ ተዓጽይወን። ሽዑ ጎይታ ኳሕ ኳሕ ኣቢለንኦ፣ ንስኻትክን ኣይፈልጠክን እየ። ንዓይ ንዓኻትኩም ከ? ደሓን ንዓይ ንዓኻትኩም እሱ ይግደፍዎ እሞ፣ እተን ለባማት ቀንዴለን መሊኤን እንተ ደይ ጸንሓስ፣ ክርስቶስ ምዓጸወን ዶ ኣይምዓጸወን? እቲ መልሲ ፍሉጥ እዩ። ምዓጸወን ነይሩ። ለባማት እየን፣ ግና ኣይመልኣን። እምበር እንታይ ምበለን መስለኩም? ወይ ከዓ ከምዚ ንሕና ንሓስቦ፣ እስኻትክንሲ ለባማት ነይርክን፣ ደይ ሎም መዓልትስ ጌጋ መዓልቲ ውዒልክን ምበለን ዶ? ኣይምበለን። ምዓጸወን ነይሩ። ንምንታይ? ኣብ እግዚኣብሔር ኣድልዎ የለን። ኣሜን። ስለዚ ክርስትና ለባም ኮንካ ብጥንቃቐ፣ ከም ዓሻ ዘይኮነስ ከም ለባም ኮንካ ትመላለሶ ህይወት እዩ። እንተ ዘይተጠንቀቕኩምሲ ጉያና ከንቱ ክኸውን እዩ ኣሕዋተይ። የሱስ ክርስቶስ ጎይታ እዩ። ንጸሊ። እግዚኣብሔር ኣቦ፣ ስለ ቃልካ ኣመስግነካ ኣለኹ። እንሆ እዚ ቃልካ ክዝራእ ጸንሐ፣ ኣብ ውሽጠይን ኣብ ውሽጢ ኣሕዋተይን 30፣ 60፣ 100 ክፈሪ ብስም የሱስ እጽሊ ኣለኹ። እግዚኣብሔር፣ እንሆ ብመንፈስካ ክትዛረበና ስለ ዝጸናሕካ ተመስገን። ንስኻ ሓቀኛ ኣምላኽ ኢኻ እሞ ነመስግነካ ኣለና። ምንም እንተወደቕና እውን ንስኻ ተልዕለና ኢኻ እሞ ተመስገን። ኣባኻ ኩሉ ግዜ ንዘለኣለም ተስፋ ኣሎ። እግዚኣብሔር፣ ምሕረትካ ንዘለኣለም ስለ ዝነብር እመስግነካ ኣለኹ። ተወደቕና እኳ ተተስኣና፣ ተተጋገና እኳ ትመርሓና፣ ትመልሰና ንስኻ ኢኻ እሞ ተመስገን። ከም ሰብ ስለ ዘይኮንካ እግዚኣብሔር ኣቦ የመስግነካ ኣለኹ። ቃልካ ህይወት እዩ። እነሆ እዘን ዝበኩም ዘለኹ ቃላትሲ ህይወት እየን፣ መንፈስ እውን እየን ተባሂሉ ተጻሒፉ ኣሎ እሞ፣ እዚ ሎም መዓልቲ ተማሃርናዮ ህይወትን መንፈስን ክኾነልና ብስም የሱስ እጽሊ ኣለኹ። ክብሪ፣ ምስጋና፣ ውዳሴ ንዘለኣለም ንዓኻ ይኹን፣ ብወድኻ መድሓንናን ጎይታናን የሱስ ክርስቶስ ስም። ኣሜን። እግዚኣብሔር።